ሰላም፣ ኣብ ናይ ሎሚ መደብና ካብ ንርኢ ኦ፣ ዝኺራ ጨሪማ። ኦ፣ ኦፍ ኮርስ፣ ክጭርም እየ ንዓዲነይ፣ ክጭርም እየ። ኣኹ ዝገዝእ ሰልዲ ኣለኒ ንዓኻ። ጋይስ፣ ራእይዋ፣ ጋይስ። ጸጉርኹም ምልእዮ። በሪሕኪ ኣለኺ፣ በሪሕኪ ሰገን። በሪሕኪ ኣለኺ፣ ጸጉርኹም ምልእዮ። በሪሕኪ ምስክነይቲ። ኢሳያስ ንህዝቢ ኤርትራ ንድሕሪት መሊስዎ እዩ። ንመሬትና ኣባዲምዎ እዩ። ንማህፀንና ኣምኪንዎ እዩ። ከምኡ እውን እዚ ብቻ ኮነ። ወላዲተይ ንሹ ዓርከይ ካብተን ናትካ ጭሕሚ ከባቢ ናተይ ደሎ ጭሕሚ ይበዝሕ። ንዓባ ግደፍ። ኣታ ዝወዲ ጭሕሚ የብሉ። እንታይ ብዛዕባ ጭሕሚ ትዛረብ? እንታይ ከም ሞራል ሰብ? ሓታ ክልተ ግዜ ክትባ ኣለካ። ብለይቲ ሸሞንተ ግዜ፣ ትሽዓተ ግዜ ክትገብራ ኣለካ። እዚ ሰብኣይ ድበሃል ንዓይ። ጽቡቕ ክርኢ በጃኻ። ወይኔ፣ ብፍላይ ሓንቲ ኣለኺ፣ ወኣተን በጃኻ እባ ኣይትነግርኣን ዲኽን? ሓንቲ ኮን ኣላሲ፣ ኣነስ ክነግራ ጸልእኒ ዶ ተናገርኩኺ? ኣቲ ዝመሓዛይ ደሎ ጎይላ ንኺድ ክብሎ ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ጨና ኣዳም ንዓኻ ኣፍቂረ። ሰላም ሰላም ክቡራትን ፍትዋትን ናይዚ ዩቲዩብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ዝበሉ ቪድዮታት መምሀርትን ብጣዕሚ መዘናጋዕትን ወይም ሓደሽቲ ነገራት እየ ዘለኹ መፅአ እኒአኹ። ንስኹም እውን ፅቡቕ ከም ትህልዩ፣ ኩሉ ነገር ፅቡቕ ከም ዘሎ እንዳተመነኹ ፅቡቕ ግዜ ክነሕልፍ ኢና። ምሳይ ጽንሑ። ሰማ ሓወይ፣ ቴንክ ዩ፣ ቴንክ ዩ ሰማ ሓወይ። ንሳ እንዳይለማና ናታ ትኸይድ ኣላ። ረኣይዋ እዚኣ፣ ረኣያ። ኣነ ሰደዱለይ ሳፖርት ዝገብሩኒ ዘለዉ ቴንክ ዩ ይብሎም ኣለኹ። ከማኻ ሓሜን ኣይኮንኩን ኣነ። ስቕ በሊ። ኣነ ሰሪሐ ዝኣቱ ብትምህርተይን ብስርሐይን ዝኽፈል ሰብ እየ። ተረዲእኪ? ኣብ ዘሎ ቲክቶክ ኣነ ገንዘብ ተወሰድክዎ ተመሊሰ ናብ ሰብ እየ ዝሰዶ። ኣውፅኤ ቅርሺ ቀዳድ በሊዐ ኣይፈልጥን እየ ኣነ። ኣነ ክበልዕ ይፍለጥ እንድዩ። ክልቴና ንፋለጥ። ዋ፣ ኣነ ቲክቶክ ሰልዲ ውፅእ ይፍለጠኒ። ሰጉ ቱርኪ ኺዲ ኣዋፅኹም ኣቱም ህዝብን ቱርኪ ስደድዋ ፀጉራ ተብላ እዩ። ንዓኹ ዝገዝእ ሰልዲ ኣለኒ ንዓ። ጋይስ፣ ረኣይዋ፣ ጋይስ። እዚኣ ቱርኪ ኺዲ ፀጉርኹም ምልእዮ። በሪሕኪ ኣለኺ፣ በሪሕኪ ሰገን። በሪሕኪ ኣለኺ፣ ቱርኪ ፀጉርኹም ምልእዮ። በሪሕኪ ምስክነይቲ ባርኮ ክትገብር ተዋሪድኪ። ጋይስ፣ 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 እንቋዕ ሰው ገበርኩማ። ባርኳ እንታይ ምልክት ንዓይዋ። ትኳይ፣ ትኳይ፣ ትኳይ። ኣነ ኮይነ ከማን ምሳኹ ተዛሪበ። ፍትሕቲ። Why? ወይ ማይ! ማይ! ማይ መፅያ! ውይ፣ ውይ! ንዓ ኩላ ከምፅእ ማይ፣ ማይ መፅያ ተልበል። ኣታ ማይ መፅያ ተለወሉ። ማይ መፅያ! ውይ፣ ውይ! ማይ መፅያ! ማይ መፅያ! ማይ ተልበል! ኣታ ተልበል! ኣታ፣ ኣታ ተልበል! ኣታ ማይ ስቕ ኢልኩም ኢኹም ኣብ ባሕሪ ቤላ ጽውዑና። ዋይ! ኣታ ነይራ እኮ እያ፣ ሓኒቐያ ድማ ኾን ብጣዕሚ እኮ እያ ሓኒቐያ ኣታ። ውይ፣ ውይ። ሓኒቐያ ኸይዳ። ዋይ! ኣታ ነይራ እኮ እያ። ቤላ ጸዊዕኹምና ስዑ። ዋይ! ህልኽማ እኒአን ንኣቦይ ዝወረስክዎ ብሱሩ ከምዚኣ ኢለ ክሓድራ ተኾንኹ እምበይ። ብሱሩ። ኣይኺ፣ ኣይኺ። ዋይ ማይ፣ ተመስገን፣ ተመስገን። ዜን ለምጻኻለይ። ተመስገን። ዋይ። ከምዚኣ ኢለ ክሓድራ እዮም ስሩ። ጸወታ፣ ጸወታ። ዘይብላ ኮይና እምበር። እቲ ግብረ ሰዶም ብትግርኛ ክትዛረበሉ ከለኻ is so funny። ዋ። እንታይ ክኾንኪ ዳ፣ እንታይ ክፈፅፈፅ ትብሊ ዘለኺ? ናይ ደሓን ዲኺ? ዋ። ወንዳ ሓወይ ግደፋ እንተ ናጽነት ኣባ ዘቆልዓ። እሞ እንታይ ንዓና እኮ ተዋትረልና ኣላ። ትረኺብና። ሃብታማት ሰባት ድኻ እንዳመሰሉ መሊሶም ይህብትሙ። እዞም ድኻታት ሰባት ግን ሃብታማት እንዳመሰሉ መሊሶም ይደኽዩ። ስለምንታይ ይመስለኩም? እዞም ሃብታማት ሰባት ሃብታማት ክመስሉ ኣይጽዕሩን እዮም። You know፣ ገንዘቦም ከርእዩ ኣይጽዕሩን እዮም። እቲ ምንታይ? ኦረዲ ሃብታማት እዮም። ንመን እዮም ፕሩፍ ክገብርሉ? ኦረዲ ይፈልጡ እዮም ሃብታማት ምዃኖም። እዞም ድኻታት ሰባት ግን ኢንሴኪዩር ስለ ዝኾኑ፣ ድኽነት ከም ዘለዎም ንሶም ስለ ዝፈልጡ፣ ሃብታማት ክመስሉ፣ ሰባት ሃብታማት ገይሮም መታን ከም ሃብታም ክቖጽርዎም፣ ሰባት ናይ ሃብታማት ንብረት ኢሎም ንሶም ዝሓሰብዎ ብኽቡር ንብረት እንዳገዝኡ መሊሶም ይደኽዩ። እቲ ክቡር ንብረት ከ ካበይ እዮም ዝገዝእዎ? እቲ ደሳቒ ነገር ካብዞም ሃብታማት እኮ እዮም ዝገዝእዎ። ነዚኦም ከዓ መሊሶም ህብቶም፣ እዚኦም ከዓ መሊሶም ናብ ድኽነቶም እንዳንቆልቆሉ ይኸዱ። ስለዚ ሃብታማት ክንመስል ንጽዕር ከይንህሉ ንጠንቀቕ። I love you all. Peace and love, guys. ወላዲተይ፣ ነሹ ዓርከይ፣ ካብተን ናትካ ጭሕሚ እኮ ኣብ ናተይ ደሎ ጭሕሚ ይበዝሕ። ንዓባ ግደፍ። ኣታ ዝወዲ ጥዕና የብሉ። እንታይ ብዛዕባ ጭሕሚ ትዛረብ? እንታይ ከ ሞራል ሰብ ምህራም? እንታይ ሞራል ሰብ ምትንካፍ ከ? ዋ፣ ኣነ ከቀራርበኩም ሓስብ፣ ንስኻ ብዛዕባ ጭሕመይ ትዛረብ? ኣታ እንታይ ዓይነት ነውራም እዩ? ኣየስቀልቀልኩም። ፍቕርኹም ኣየስምሮ። ፍቕሪ ህወሓትን ፍቕሪ ኢሳያስን ንግበሮ ፍቕርኹም። ፍቕሪ ወያንን ፍቕሪ ሻዕብያን ንግበሮ ክኸውን እዩ። ደቂ 19 ዓመት ጀሚሮም ኣበይ በፂሖም? ኣብ 23 ፍቕርኹም ክስበር እዩ። ፍቕርኹም ዛንታ ይኹን። ፍቕርኹም ቲክቶክ ይኹን። ነሽነሽ ወላዲተይ ከውርደኪ። ፍቕሪ ህወሓትን ፍቕሪ ህግደፍን ግበሮ። ኣየስምረልኩም። ለካም ይኹን ፍቕሪ ግበሮ። ፍቕርኹም ንዛንታ ይትረፍ። ኣይትቐጽሉ። ካብ ደቂ 22 ዝኾነ ፍቕርኹም ንዛንታ ይትረፍ። ቦግ በሊ። ንዓባ ቪድዮ ባ ስርሓለይ ሓንቲ። እዚኣ ሲልቫና ትበሃል ጓል ደግሳ፣ ፋሎ ግበርዋ፣ ሰብስክራይብ ግበርዋ። ኢልካ ቪድዮ ስርሓለይ። ድፍዕቲ ባለ ከንደለው ስርሓልኪ። ስርሓለይ። ኣበይኪ እንታይ ዶ ስርሓልካ ኣለኸ? ስነ ጥበባዊት ዲኺ ኣርቲስት ዲኺ? እንታይ ክትሰርሒ? ኣነ ቲክቶክ፣ ናይ ቲክቶክ ኣርቲስት እየ። ጅብዕቲ። እሺ ቀጽሊ። ዋ ዋ ነሽነሽ። ቦግ በሊ። ኣሪካ ኢኻ እኮ ማለት እዩ። ውይ ምስኪናይ ኣሪግ እንድዩ ወይ ኣሪግ። እዚኦም ክልቲኦም መን ኣራኺቦም እዩ ዝገርመኒ ዘሎ። ክልቲኦም መን ኣራኺቦም እዩ ኣነ ዝገርመኒ ዘሎ። ክልቲኦም ጥዑማት፣ ክልቲኦም ሰባት መን ኣራኺቡ ኣሰሪሕዎም? ዘሰርሖም ሰባት ስፖንሰር ሰብ እዩ ንዓይ ደልየኒ ዘሎ። ስፖንሰር ፈጥሮ ንዕም ኣራኺቡ ኣድሪፍዎም ኣብዚ መድረኽ እዚ ዘብፅሖም ሰብ መን እዩ? እዚ ኣነ ነዚ ሰብ እየ ደልየ ዘለኹ። እዚ ሰብ እዚ ገንዘብ ደልዩ ኣይኮነን። ረብሓ ደልዮም ኣይኮኑን። ኩሎም ረብሓ ደልዮም ኣይኮኑን። ሰላም ደልዩ ሰባት እዮም። ይገርሞም። ኩሎም ገንዘብ ተደልዮም ቆርጫት ናቱ ዋና ኣለዎ፣ ኤፍሬም ናቱ ዋና ኣለዎ፣ ኩሎም ናቶም ዋና ኣለዎ። ሰላም ደልዩ ሰባት እዚኦም ከምዚ ክትከውን ኣለካ። ኣነ ኩሉ ሻዕ ሓድሽ ደርፊ ፈቱን እንዴ፣ እዚ ደርፊ እዚ ግን ኣድኒቆዮ። ኣነ ንመጀመርያ ግዜ እዚ ደርፊ እዚ ኣድኒቆዮ፣ ፈትየዮ፣ ዳውንሎድ ገይረዮ፣ ክሳብ ሕጂ ሰምዖ ኣለኹ ኣነ። ኤግዛክትሊ። ኢሳያስ ንህዝቢ ኤርትራ ንድሕሪት መሊስዎ እዩ። ንመሬትና ኣባዲምዎ እዩ። ንማህፀንና ኣምኪንዎ እዩ። ንጭዋ ሕብረተሰብ ፍቕሪ ዝፈልጥ ዝነበረ ኣናኺስዎ እዩ። ኣናኺስዎ እኮ፣ ኣባሊዕና እኮ። ኣባሊዕና፣ ኣባሊዕና፣ ኣባሊዕና። ኣብ ዓዲ ከሎ ስለያ፣ ሃገራዊ ድሕነት፣ እንሆ ድማ ሓፋሹ እንታይ ዝበሃሉ ኣባሊዕና። ኣብ ቤተ ክርስቲያንና ኣምፂኡ ቀዲሶም ባሪኾም፣ እንሆ ኣብ ጥምቀት ተፋቒሮም ዝኸዱ ዝነበሩ ካህናት ስለያ ገይርዎም፣ መነኮሳት ስለያ ገይርዎም። ንኹሉ እኮ ኣባሊዕና። ካብዚ ዓቢ ሰይጣን ኣሎ ብዓለም? ንዓዲ ንባዕዲ ጸላኢ ተወላን። ዋታ እግዚኣብሔር ሓጺር ሒዝዋ እምበር ጸላኢ ከኣቱስ ክፉት መንገዲ ገይሩሉ ይግደፎ። ሰይጣን ኣንጊስሉስ ጸላኢ ኣተዋን እያ በለ። ሃይማኖት ኣልባ ገይሩና፣ ማዕተብና ኣብቲኹና፣ ብዓረብ ከም ንሽየጥ ገይሩና፣ ኩሊትና ከም ዝሽየጥ ገይርዎ። ዕድመ ንእስነትና ሰሪሕና ከይንበልዐሉ ኣብ ዓዲ ጓና ባሮት ከም ንኸውን ገይርና፣ ዝተረፉ ድማ ናቱ ባርያ ኮይኖም ህይወቶም ምሉእ ወይ ሃገሮም ኣይሃነጹን ወይ ገለ ይተረፉ። ዝወለድዎ ቆልዓ ምዕባይ ስጋብ ዝስእኑ፣ ኣንታ ኣምላኽ የለኻ እንዲኻ ስጋብ ዝብሉ ተሪፎም ሲ ከመይ ጌርኩም እዮም ከምኡ ትብሉ? እዚ ኮ ናይ ሕልና ጉዳይ እምበር ጥራይ ናይ መንፈሳዊ ይኮነን። ሕልና እውን ክህልወካ ግድን እዩ። ነዚ ዝገብር ኮ በዓል ሕልና እዩ። ሕልና ዘለዎ ካህን ኣብ ሰዓት እዚ ኣለዎ፣ ሕልና ዘለዎ ጳጳስ ኣሎ ብሰዓት እዚ ኢልኩም ትኣምኑ? ካህን የለን ኣይበልኩምን፣ ኣለዉ መሊኦም ካህናት ደኣ። ሕልና ዘለዎ ካህን እንታይ ደኣ ኣብኡ ምሶም ዘይወዓለ ማለት እዩ። እዚ ኮ ናይ ሕልና ጉዳይ፣ ናይ ስነ ምግባር ጉዳይ እዩ። ኣብ ሚድያ ተዛሪብካ ኣነ እስራኤል ብምዕፃው ኣድልየ ዝሓርቕ ሕጂ እውን ክርደኩም ማለት እዩ። ምስኦም ዘይምውዓለይ ከም ሃይማኖት። ስማዕ እንድዕር ዶ ፋራ እንታይ ማለት እዩ? ኣሕቲምካ ዲኻ ክትሸጣ ደሊኻ? ፋራ ደኣ ከም ከሰተ። ኣሃ፣ ርሂጹ ዝበልዕ ዘየደናግር፣ ሓንሳብ መሰብ ቀረባ ሓሶት ንኻልእ ዘይታል፣ ገንዘብ ሰብ ዘይደሊ፣ ባህሉ ዘኽብር፣ ነውሩ ዘይፈልጥ፣ ከምዚ ማለት ድዩ? ሰክስ ከሲልካ ኣይትንጸጽ። ኣነ እኮ ዝገርመኒ ሲ ብኸሰተን ሌላን ዝመጾ እኮ እዩ ዘይፈቱ። ምስ ሌላ ከኣ እሞ ወላ ንሓንቲ ሰከንድ እውን ትኹን ተባኢሶም ኣይፈልጡን እዮም። ንዓና ከኣ ኣብዚ ልቦና ኣሕቢጥና ዘሎ። ምስ ማይ እኮ ኣይትበኣስን ኢኻ። ክትበኣስ ተሓሲብካ ከኣ ንነብስኻ ኢኻ ትውጽዕ። ኣሃ፣ ሌላ ማይ ከሰተ ጭቃ ማለት ድዩ? ቤላ ሽም ረኺብካሉ። ዓሻ እምኒ ኣቐሚጡ ብእንቃቑሖ እዩ ይደራበ። ለባም ከኣ ብርሓ ኣቐሚጡ ብጠስሚ ይጋጫጨ፣ ምሽ? ጭቃን ማይን ማዕረ ክንደይ ክቡር ምዃኑ ዘይምፍላጥኩምሲ፣ ኣብ በበይንና ዓለም ንቕመጥ ከይንህሉ ኢለስ ኩሉ ግዜ እየ ዝግረም። ከረብርበካ እዩ ፍቕረይ። እንኳዕ እታ ክሳደይ ንኻራ ትብል ነበረት መልሓስ ፍቕረይ ክትብል ከላ ክንሰምዕ ኣብቅዓና። ኣነስ እጥርጥር ኣለኹ። የፍቅረኪ ነይሩ ደኣ ከይኮ? ሰሓቕ፣ ጽቡቕ ጌርካ ሰሓቕ። ሰሓቕ ከኣ ንድኽነት ኣረስዕ እዩ ዘብለካ። ኣንታ ሰሓቕ ድኽነት የረስዕ ነይሩ ተዝኸውን፣ ካብ ክንደይ ኣፍ ናይ ሰባት ሰሓቕ ክትሰርቕ ምተታሓዝካ ነይርካ። ግደፎ እንዶ ኣይትገደሰሉ። እዋይ ዕርዶ፣ የፍቅረካ ከይከውን ከ ኢልካ? ኣነ እኮ ቆልዓ እየ። ኣነ ክውለድ እንከለኹ እኮ ሚልካ ድሮ 3000 ጥርሙዝ በጺሓ ነይራ ትኾነ። ናናይ ፍቕረይ በጃኺ ዝኸሰተና እዩ። ከመዓልኪ ዊንታየ፣ ዊንታየ። ከመዓልኪ ዊንታየ፣ ዊንታየ። እዚአን ኩለን ሸለምክን መቆነኒ ሰበይቲ ኣይክገብረን። ዊንታይ። ወጋሕታ ክልተ ግዜ ክትባ ኣለካ። ብለይቲ ሸሞንተ ግዜ ትሽዓተ ግዜ ክትገብራ ኣለካ። እዚ ሰብኣይ ድበሃል ንዓይ። እዚ ፐርፌክት ጎበዝ ሰብኣይ ድበሃል ንዓይ ሰብኣይ ድብሎ ኣነ እዚ ሰብኣይ እዩ። ኣንበሳ ዝኾነ ሰብኣይ። ተደይኮኑ ለኽሳስ፣ ለኽሳስ፣ ለኽሳስ። ሓንቲ ግዜ ኣወዳት ሓበሻ። ወዲ ሓበሻ እኮ ሓንቲ መሓዛይ እንታይ ኢላትኒ? ሓንቲ ግፍ፣ ግፍ፣ ግፍ። ከም ደርሆይ ግፍ፣ ግፍ ድብል ኣይበለትኒ። ዋ፣ እንታይ ግፍ፣ ግፍ። ኣነ እንታይ ኢላትኒ? ከም ደርሆይ ግፍ፣ ግፍ ድብል ኢላትኒ። ወለከ ከምኡ ካልእ። ሓደ ወዲ ሰንዓፈሲ ኣስመራ ከይዱ በታ ኣክሰንት ናቱ፣ ናይ ዓጋመ ወይ ከዓ ናይ ትግራይ ዘረባ ኣክሰንት ስለ ዘላቶ፣ ኣስመራ ከይዱ እንዳ ሻሂ ኣትዩ ቁርሲ ክበልዕ ኣይክእልን እዩ። ኣክሰንት ናቱ ሒ ገለ ትብል ዘላ፣ እታ ኣክሰንት ብኣ ትሕፍሮ፣ ይሓፍር ኖ። ሓደ ኢሎም ሃስ ካብ ሰንዓፈ መፅዩ። ገለ ዝሽየጥ ነይርዎ፣ ገለ መታት ኣብቲ ዕዳጋ ሸይጡ፣ ገለ ጠምዩ። ኣብ ሓንቲ እንዳ ሻሂ ኣትዩ ፋታ ክበልዕ ደልዩ። ሕጂ ኢልዎ ነዚ ወዲ፣ ስማዕ እንደ ኢልዎ፣ ኣብ ደገ ጸኒሕዎ፣ ሓደ ኒስትሮ እዩ፣ ኣብ ደገ ጸኒሕዎ፣ ንዓባ ፋታ ክበልዕ ደልየ፣ ኣዝዘለ ኢልዎ። እንታይ ኮንካ ደኣ ባዕልኻ ኸይድካ ውሽጢ ዘይትእዝዝ ኢልዎስ፣ እዛ ኣክሰንት ናተይ ተፍርሓኒ ኣላ፣ ትግርኛ ጽቡቕ ስለ ዘይብዝ ከይስሕቁኒ ፈሪሐ። ሕጂ ክነግረካ፣ ጣዕ ኢሉ ምስ ቆረጸሉ ኣብታ ናይ ፔናልቲ ሕረር ኢሉ ተረዲኣና። እቲ ሰኛሊስታ ኣብኣ ከሎ ባንዴሩ ኣውጻጽዩ ሸጥ ምስ ኣበሉ እቲ ማእከላይ ዳኛ ኣይረአን ነይሩ። ሕጂ ብስክሪን እዮም ዝሪእዎ፣ ሪኢኻ ኣለኻ? ስሕብ፣ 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 ባዕሎም ስክሪን ቃዕ ኢሎም መን ኦፍሳይድ ወፂኡ። እንታይ ጌርናካ ኢና ንግሆ ምድሪ ክትጻወተልና ዘለኻ? ባእ። ምሕሳብ እኮ ከሊእኻና ሓንሳብ ቴክስት ክንገብር። ባእ። እንታይ ጋዝ እዩ ክጻወተልካ ኣምሲ? እታ ጋዝ ደኣ ታባይ ኮይኑ እዚ ንዓይ ክነግረኒ? ባእ። ኣነ እኮ ካብቶም ቀዳሞት ደገፍቲ ናይ ፕሪምየር ሊግ እኮ እየ ነይረ። ሕጂ እዛ ፕሪምየር ሊግ ዝበልካያ ትፈልጠካ ዶ ንዓ? ወይ ዝኾነ ንዕብኻንካ ዝኸውን ፋፋ ነገር ገለ ዝሰደልካ ዶ? ኣንታ ማራባ ኢኻ ገልዳም። ዓለም ገዲፋትካ ኣበይ ኣበይ በጺሓ ኣላ? ቀዳማይ ክትፈልጦ ዘለካ ፕሪምየር ሊግ ጋንታ ኣይኮነን፣ ምድብ እዩ። ተረዲኣ ኣለኻ? ካልኣይ ከኣ ንስኻ ዳፌኔሊ ወርሓዊ ደሞዝ ገይሮምልካ ድዮም ምሸት ምሸት ክትሕንፍፎ ትሓድር ዘለኻ? ኢሳ ከሊኻ ዲኻ? ኣንታ ኩዕሶ ዝርኢ ሰብ ብዙሕ ኣይጨርምን እዩ። ሙሉእ ምሸት ምስ ኩዕሶ ትርኢ ተምሲ፣ ኣብ ካፈ ኸድካ ካፑችኖ እንዳደጋገምካ ኢኻ ብዛዕባ እቶም ተጻወትቲ ክትካታዕ ተምሲ። ደሓር ከኣኒ ድሮግባን ፖግባን ሓደ ኣይኮኑን። ኤሞ ንስኻ ኢኻ ሓደ እዮም ኢልካኒ። እውይ! ውካሓድ። ወ፣ ከማይ፣ ኣነ ከማይ ኣሰምዕ። ይሁዳ። ዕባኻ። ኮልታፍ። ንመን? ኣፈርቂ እንድዩ፣ ሎምዕልቲ ኢኹም ትብሉ ኢልና ንዓና። ትግርኛ ኣይትኽእሉን ኢኹም ኢልና። እወ። ብራዋ። ንሱ ንርእሱ ጓል ኣንስተይቲ ድዩ ትበሃል ጓል ተንስተይቲ? ጓል ኣንስተይቲ እዩ። ንሱ ግን ጓል ተንስተይቲ እዩ ዝብል። ኖ፣ ጓል ኣንስተይቲ ኢና ንፈልጥ። ንሱ ከዓ ኣፈወርቂ ምዕልቲ ኢኹም ትብሉ ኢሉ ፀሪፍና። ነፈወርቂ እዚኣ ኣብፅሕሉ። ንሱ ከዓ ጓል ተንስተይቲ ኢሉ እዩ ዝዛረብ ኩሉ ግዜ። እታ ምዕልቲ ዘላ እወ ግብረ መልሲ ካብ በንበን ኢልኩም ጓል ተንስተይቲ ኣይበሃልን እዩ፣ ጓል ኣንስተይቲ እዩ ዝበሃል በል። ጓል ኣንስተይቲ ኢና ንፈልጥ። ቻው። ሓፃር ግብረ መልሲ ኣፈወርቂ ኳስ ገይሩ እንተደይወዲእና ዝፋረ። ፀናይ ዓይነይ መዓረይ። እዋ ሽግርካ እዩ። ሕደጓ ዋላ ደሓን ኣይተብፅሕዋ። ኣይተብፅሕዋ። ቀደም ቆሪፀማ ኣላ ወደ ኣትያቶ ኣላ። ክቡር መራሒና፣ ክቡር መራሒና ኣፈወርቂ ካብዚ ሎም መዓልቲ ዋ ፅናሕ ክነግረካ። ፈሪሑ እኳ እዩ። እስከ ጥራይ ክቡር መራሒና። እዚ ዕላማ እዚ ምሳይ 15 ዓመት ዝገበረ ዕላማ እዩ። ልዕሊኡ ከማን ኣብ ዝተወሰነ ግዜ ኣብ ጽቡቕ ደረጃ በጺሑ ነይሩ። ንድሕሪት ክምለስ ግድን ስለ ዝነበረ ግን ንድሕሪት ተመሊሰ ማለት እዩ። ኣብ ካልእ ከማልኦ ዝነበረኒ ነገር ማለት እዩ። ይከኣል እዩ ክግበር ኢኻ። ምስጋና ንኹላትኩም። ግነኩም ይፈቱ። የቐንየልና። ጋጊኻ ካብ ህይወትካ ክርሕቁ ምስ ዝደልዩ ሕራይ ኢልካ ኣፋንዎም። ጽንሑ ከይትገድፉኒ ኢልካዮም ክጸንሑ ስለ ዘይክእሉ። ኣብ ህይወትካ ኣብ ጸገምካ፣ ኣብ ራህዋኻ፣ ኣብ ጌጋኻ ትትእረመሉ፣ ኣብ ህይወትካ ጽቡቕ ነገራት ወላ ይግበሩልካ፣ ወላ እውን ኣብቲ ዝደለኻዮ ምሳኻ ነይሮም ክኾኑ ይኽእሉ እዮም። ኣሚንካ ዝነገርካዮም ምስጢርካ፣ ደካፈልካዮም ህይወትካ፣ ድኸፈትካሎም ማዕጾ ልብኻ፣ ኩሉ ኮንቶ ምስ ዝኸውን ከይትሓርቕ። እቲ ምስጢርካ ምስጢር ኢልካ ድሰመኻዮ ባዕልኻ ደይዓቀብካዮ መን ክዕቅቦ ኢልካ ትጽበይ? ካብ ህይወትካ ክርሕቁ ምስ ዝደልዩ፣ ንስኻ ድኹም፣ ንስኻ ሕማቕ፣ ንስኻ ሰታይ ዘይትጠቅም ስለ ድኾንካ ኣይኮኑን። እንታይ ደኣ ንዓኻ ስለ ዘይተፈጠሩ እዮም። እቶም ካባኻ ዝርሕቁ ንዓኻ ዘይተፈጠሩ ጥራይ። ንዓኻ ዘይተፈጠሩ ከዓ ምሳኻ ክቕጽሉ ይክእሉን እዮም። መጽሓፍ ቅዱስ እኳ ካባና ወፂኦም ግናኸ ካባና ኣይነበሩን፣ ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ከግህድ እዮም ዝወፁ እዩ ዝብል። እስኻ ኣይከሰርካን፣ እስኻ ከሲብካ ኢኻ። ካባኻ ክርሕቁ ከለዉ ንሶም እዮም ዝርሕቁ እምበር ንዓኻ ዓቢ ትምህርቲ ገዲፎምልካ እዮም ዝኸዱ። እቲ ትምህርቲ ኸዓ እንታይ ዓይነት ሰብ ኣሎ ንኽትፈልጥ እዩ ዝሕግዘካ። እስኻ ኣይተበደልካን፣ እስኻ ትምህርቲ ኢኻ ረኺብካ። ኣብ ህይወት ሰለስተ ዓይነት ሰባት እዮም ዘለዉ። እቶም ሓደ እቶም ኣመንትኻን ኣፍቀርትኻን እዮም። እቶም ካልኦት እቶም ንጥቕሚ ዝቐርቡኻ እዮም። እቶም ሳልሶት ድማ እቶም ኣመንቲ እዮም እንዳበልካዮም ዝሓርዱኻ እዮም። ንስኻ ከሲብካ ኢኻ። ንስኻ ተማሂርካ ኢኻ። ንስኻ ካብዚኦም ሰለስተ ዓይነት ሰባት መን ይጠቕመካ፣ መን ይጎድኣካ፣ መን የፍቅረካ ንኸተላሊ እዮም ምሂሮምኻ። ንስኻ ዕድለኛ ኢኻ። እንድዕለይ ጎነይ ይቆረኒ፣ ንሞት ድዩ ንጥዕና ኢልኒ፣ ዘዕበኽዎ ከልበይ ነኺስኒ፣ ዘዕበኽዎ ድመይ ሓንፊጥኒ፣ ዘዕበኽዎ ኣድገይ ረጊጽኒ፣ ወሽማ ሰበይተይ ገልቢጥኒ፣ ኣውዲቖየ ነይረስ ገምጢልኒ፣ ኮፍ ኢለ ሓዲረ ገሪምኒ ኮፍ ኢለ ሓዲረ፣ ገሪምኒ ኮፍ ኢለ ሓዲረ። ወትዕዛባ፣ ወትዕዛባ፣ እናሃለ ርዋዓን ሰባ ንወጣ ሓምቢራ። እዚ ከሎ እዩ ጥዕም ነይሩ ግዜ ንወዳ እዩ። ህዝቢ ኤርትራ ስምዒ ደላ ኸጣ። ጎረቤትና ተይኮነሲ ሓውና እዩ። መን እዩ እቲ ጎረቤት ጋርኸ? ሕዚ ዞ ሓደ ሓደ ኣብ ፌስቡክ ሃም ዘይበሉ ኣነ ደብዚያ ክድግፈሉ ልበሃል ዓጀውጀው ወግዒ ሕደጉ። ኣይተዛውዑና እዞም ደቂ። ከይመስለኩ ሓደ ኢና ብስሩ እውን ምስ ህዝቢ ኤርትራ። ለፋልል እውን የብልና እዩ። ኩሉ እቲ መልክዕናስ፣ ከፋፍቲ ኣፍናስ፣ ኣረኣእያናስ፣ እቲ ኣተኣማምናና ኩሉ በላላዕናስ፣ ሰታተያናስ ሰብ ላው ሰው እዩ። እቲ ካልእ ላው ካልእ ማለት እዩ። ኦ፣ ስኺራ ጨሪማ። ኦ፣ ያ፣ ኦፍ ኮርስ ክጭርም እየ፣ ንዓዲነይ ክጭርም እየ። ያ፣ መስሪ ጥራይ ኮም ዳውን ዝገብረኒ። ኦኬ? ያ፣ መስሪ ጥራይ እዩ። መስሪ ጥራይ። ኣብዚ ሕጂ ሰዓት፣ እወ። ኦፍ ኮርስ፣ ቆልዓ ኣላትኒ። ቆልዓ ሒዘ ኸዓ? ያ፣ ቆልዓ ደቂሰ ድየ? ኣብ ሰዓታ ድየ? ግላየ ገይረ ድየ? ኣደቂሰ ኣለኹ። ኦፍ ኮርስ፣ መስተ ጥራይ ካም ዳውን ትገብረኒ። ግን ቅድሚኡ ኸ ቆልዓ ዘይብለይ ከለኹ ኣታ፣ ማለት እያ። እንታይ እስከ ሓቂ ተዝዛረብ ነይርና ሲ? ያ ግን ዝና በጃኹም። ቅድሚ ኣምላኽ። ኦ፣ መሰ ከምዚ ከምዚ ስለ ዝኾነት እያ። ኖ፣ ኩሉ ግዜ ምሸት ምሸት ዝነብዓሉ፣ ቀትሪ ቀትሪ፣ ንጎ ንጎ ዝነብዓሉ። ኦኬ፣ ጓለይ እንዳረኣኹ ግን ፍሽኽ ዝብለሉ ኣሎ። ኢና ዓዲነን። ጓሓፍ ኣብ ገዛ እንድሕር ጓሓፍ ኣሎ ኮይኑ ሲ፣ እክብ ኣቢልና ኩስትርትር ኣቢልና ምሽ ታሕቲ ነውርዶ፣ ናይ ጓሓፍ ማኪና ክትወስዶ ኢልና። እንድሕር እታ ናይ ጓሓፍ ማኪና ዘይመጸት፣ ወይ ነቲ ጓሓፍ ነምጾ ዲና? ገዛ ወልዊልና፣ ኣንሶላ ቀይርና፣ ኣጽሪና፣ ፍሬሽ ጌርና፣ ገዛና ጸራሪና፣ ኩሉ ነገር ምስ ወዳእና፣ ማኪና ኣይመጸትን እሞ እቲ ናይ ጓሓፍ፣ ጓሓፍ ኣብ ደገ ከይሓድርና ንጓሓፍ ሓዲና ነምጾ ዲና? በኢየሱስ ክርስቶስ ስም ሎሚ ከምኡ ጌርና ኣብ ህይወትና ጠብቅና ራዕ ኣቢልና ኣብቲ እግሪ መስቀሉ እንደርብዮ። ከይትዝክሮ ሽዑ፣ ከይትዝክሮ። ተደልያ መጽያ ትውሰዶ፣ ተደይደለየት ኣብኡ ይቐኒ። ፈትያ ከይፈተወት መጽያ ክትወስድያ እታ ናይ ጓሓፍ ማኪና፣ ምኽንያቱ ስርሓ እዩ። ጎይታ ኸ እንታይ ኢሉ? ስርሑ ስለ ዝኾነ እንታይ ኢሉ? ዝኸብደኩም፣ ዝጠብቀኩም፣ ዝጉዕጽጸኩም፣ ከም ዝገብረኩም፣ ባላንስ ደይሕሉ ብህይወትና፣ በቃ ኣብ ክሳድኩም፣ ኣብ ዓንቀርኩም፣ ኣብ ኣእምሮኹም፣ ኣብ ብርኩኹም፣ ኣብ ሕቆኹም፣ ኣብ ኩሉ ነገር ዝኸብደኩም ዘበለ ኩሉ ናባይ ደርብይዎ። ጽቡቕ ክርኢ በጃኽን። ወይኔ፣ ብፍላይ ሓንቲ ኣለኺ፣ ወኣተኒ በጃኽን ባ ኣይትነግርኣን ዲኽን? ሓንቲ ኮን ኣላሲ፣ ኣነስ ክነግራ ጸልእኒ ዶ ተናገርኩኺ? ኣቲ ተጽልእኒ፣ ፍቶ ክትፈትውኒ ኣለኪ። ኩለን ብድሕሬኺ ተሓሚያ ክትጓላ። ሓንቲ ምሸላ ኣብዚ ሃገራዊት ዳገርመነ ከምዚ ጌራ እዚ፣ ወይኔ እዚ ራይት፣ በቃ ናይ ዓለም ራይት ትገብሮ እቲ ጨጉሪ ዓይና። ኣቲ ትነግርኣ ግን ንዓ። ንዓ ኣነ ክነግረኪ ሕጂ ኣብ ቅድሚ ህዝቢ ሽምኪ ፈልጠክን እየ እንድዒ። ነስመራ ግን ምሳይ ከድኪ ብሓንቲ ኣየር ተሳኢልና ዝኸድና። ሬድዮ ድኺ ገለ ዝሰርሒ ምስዞም ናይ የተበሪ መዓረይ። መን ኢኺ ሽምኪ? ኩለን ሓምያ ክዛፋራ እዚኣ፣ እዛ ገእተን ሓምያ ኮነ ኣስማተን ክነግረኪ እየ ነበሪካ ኣይተኣነ። ኣይግድሸንን እዩ። እዕሪ የባት እዚ። ክንደይ ዓመት ከምኡ ኮይንኪ ርኢና፣ እንታይ ኮይንኪ መዓረይ? ወይኑ ኣየ መዝናእ ገይረ ዘለኹ ዝናተይ። እዚ ከማን ኣይክእሎን እየ ኣነ ኮይነ። ጽቡቕ እባ ተግባርያ። ኣደ ትነግሪ ኣነ ሽማ እንደ ፈልጣ ኮይነ። ከምዚ ትገብሮ። ካብዚ ኣርባዕተ ኣንጎሎ ጅምር ከምዚ የነ ሚስተር ፐ። ፊደል ፐ ትበሃል። መን ሽማ? ሄሮ? እንተ ፈጣሪ ሃገራዊት እያ፣ ብፍቕሪ ሃገራ ትነድድ እያ። እንተ ጨጉሪ ዓይና እሞ፣ እውይ፣ ኣይ፣ ቀይር እያ። ቀይር እያ፣ ድሓር ከምዚ፣ እዚ፣ እስካብ ዝተብጽሕዮ። ኣብዚ ከኣ ንርባዕተ ኣእዋ፣ ከምኡ ኣነ ርእየ ኣይፈልጥን እየ። ከምኡ ዓይነት ጨጓር ዓይኒ ስታይል ሪአ ኣይፈልጥን። ኣነ ብግርህነተይ ክነግረኪ መዓረይ፣ I love you so much። ፈትወኪ፣ ኣይፈልጠክን እየ፣ ኣይፈትወኪ፣ ጸላእኪ ብዓይነ ሓቂ። ግንሲ ኣብቲ ኣየር ወላ ምስ ረኣኹ ኮይነ ከምዚ ኢለ እቲ ኤርትራ ክትከይድ ሕጂ እንታይ ትኸብለ እቲ ህዝቢ ኤርትራ ምስ ረኣያተን ደቂ ኣስመራ ሓፊረብክን ተኣወ። ናተይ እና ሎማዓንቲ ለዘጋጀኹልኩም ቪድዮ እዚኣ ትመስል ነይራ። ሆፕፉሊ ብጣዕሚ መሲዕኩም እዩ፣ ተዝናኒኹም ኢኹም፣ ተማሂርኩም ኢኹም ኢለ ይኣምን። ንስኹም ዝፅበየኩም ነገር ድማ እንታይ እዩ? ናይ ሳብስክራይብ ምልክት እና እታ ደወል ንኸቢልኩም ውፃእ ሳብስክራይብ ተኽኢልኩም ትፈትዩ እንተኾን ድማ ላይክ፣ እቲ ቪድዮ ተመችኩም ላይክ እንተደይ ኮይኑ ሳብስክራይብ ምግባርኩም ይትረስዑ። ሰማዓተይ ብጣዕሚ ፈትየኩም። I respect you, love you.